ሰላምታና ኣብጻሕኩም። ኣብ ውሽጢ ሃገርን ወጻእን ብምዃን ንመደባት ኤሪ ቲቪ ኣብ ምክትታል ዘለኹም ዝኸበርኩም ተዓዘብትና ከመይ ቀኒኹም? መደብ ማእገር እውን ሎሚ ዝተፈላለዩ ትሕዝቶታት ሓዚላ እያ ኣብ ሰዓታ ተረኺባ ዘላ። መድረኽ ጋሻ ማእገር እውን ምስ ክልተ መንእሰያት ኣባላት ሓይሊ ኣየር ኢና ዓዲምናዮም ዘለና። ዕዱማትና ፓይሎት ያፌት መሓሪ ከምኡውን መሓመድ ዓብደልወሃብ፣ ፍላይት ቴክኒሽያን ማለት ናይ በረራ ቴክኒሽያን፣ ሎሚ ዕዱማት ናይ ክኾኑ፣ ነዚ መደብ እዚ ንኸነዳሉ ልዑል ምትሕብባር ዝገበሩልና ኣባላት ሓይሊ ኣየር ከኣ ብልቢ ኢና ነመስግን። ሕራይ እስከ ዕዱማትና እሞ እንኳዕ ብደሓን መጻኹም። ፈቓደኛታት ኮንኩም ምምጻእኹም ብልቢ እየ ደመስግነኩም። እሞ ብመን ተጀመርና ሕሸና? ብያፌት ተሓይሽ? ሕራይ ጽቡቕ። ያፌት፣ እስከ ምስ ነብስኻ ከተላልየና፣ ድሕረ ባይታኻ፣ ዝሓለፍካዮ ናይ ጉዕዞ ትምህርቲ፣ ናብ ሓይሊ ኣየር ዝተጸንበርካሉ፣ ኣብዚ ሕጂ እዋን እውን ከም ፓይሎት ኮንካ ኢኻ ትሰርሕ ዘለኻ እሞ፣ ኣመጻጽኣኻ እንታይ ድመስል እስከ? ስመይ ምክትል እንተ ያፌት መሓሪ እበሃል። ኣብ 1981 ኣብ ኣስመራ ከባቢ ዕዳጋ ሓሙስ ተወሊደ፣ ኣብኡ ዓብየ ማለት እዩ። ትምህርቲ ኣብ ከባቢ ዕዳጋ ሓሙስ ትርከብ ዝነበረት ቤት ትምህርቲ ማርቲን ሉተር ኪንግ ናይ መባእታን ናይ ማእከላይ ደረጃን ካብ ቀዳማይ ክሳዕ ሻብዓይ ማለት እዩ ኣብኡ ተማሂረ። ብድሕሪኡ ናብ ሰከንደሪ ከዓ ኣብ ቤት ትምህርቲ ባርካ ሻሙናይን ታሽዓይን ኣብኡ ወዲኤ ማለት እዩ። ድሕሪ ታሽዓይ ናብ ኣስመራ ቴክኒካል ስኩል ናይ 3 ዓመት ትምህርቲ ኣብ ጀነራል ሜካኒክስ ብዲፕሎማ ተመሪቐ ማለት እዩ። ኣብ 2001 ናብ ኤር ፎርስ ተጸንቢረ ማለት እዩ። ብድሕሪኡ ብምቕጻል ካብ 2001 ክሳብ 2002 ዝነበረ ግዜ ናይ መባእታዊ ናይ በረራ ትምህርተይ ኣብ ኤር ፎርስ ማለት እዩ፣ ብሬዲኮ ትበሃል ነፋሪት ኣብኡ ወዲኤ ብናይ ካፕቴን ደረጃ ማለት እዩ። ብድሕሪኡ ናብ ሄሊኮፕተር ተመዲበ ከዓ ክሳብ ሕጂ ዝሰርሓሉ ዘለኹ ከም ካፕቴን ፓይለት ኮይነ ኣገልግል ኣለኹ ማለት እዩ። ሕራይ ጽቡቕ። መሓመድ ከ? ልኤክ ሙሓመድ ዓብዱልወሃብ ዓብደልቃድር ይበሃል። ኣብ ዓዲ ጋርማ ትበሃል ዓዲ ኣብ ዞባ ደቡብ ንዞባ መንደፈራ ተወሊደ እየ። ናይ መባእታ ቤት ትምህርተይ ኣብ ቤት ትምህርቲ በራኽ፣ ናይ ካልኣይ ደረጃ ቤት ትምህርተይ ኣብ ቤት ትምህርቲ ቅነ ሓየላ፣ ናይ ሃይ ስኩል ማለት እዩ። ቤት ትምህርተይ ከዓ ኣብ ቤት ትምህርቲ ሳን ጆርጆ መንደፈራ። ድሕሪ ታሽዓይ ክፍሊ ምስ ወዳእኹ ኣብ ተግባረ ኢድ ማይ ሓባር ብውድ ወርክ ን3 ዓመት ሰልጢነ ኣብ 2002 ተመሪቐ። ኣብ 2002 ወርሒ 6 ኣብ ሓይሊ ኣየር ኤርትራ ማለት እዩ መፅየ። ትምህርቲ ናይ 4 ወርሒ ናይ መባእታዊ ትምህርቲ ተማሂረ። ብድሕሪ እዚ ናይ ግራውንድ፣ ናይ ኣብ ግራውንድ ማለት እዩ፣ ግራውንድ ትምህርተይ፣ ግራውንድ ቴክኒሻን ሓፈሻዊ ማለት እዩ፣ ብዛዕባ ነፈርቲ ቀጺለ። ድሕሪ እዚ ናይ ምምዳብ ግዜ ኮይኑ ማለት እዩ፣ ኣብ ሚግ 29 ተመዲበ ማለት እዩ። ኣብኡ ስጋብ 2012 ከም ግራውንድ ቴክኒሻን ኮይነ ቀጺለ ማለት እዩ። ኣብ 2013 ናብ ሄሊኮፕተር Mi-17 ተቐይረ ማለት እዩ። ኣብ 2014 ናይ ፍላይት ሜካኒክ ትምህርቲ ወሲደ ማለት እዩ። ናይ ፍላይት ቴክኒሻን ኣብራሪ ማለት እዩ። ስጋብ ሕጂ ኸዓ ከባቢ 6 ዓመት ኣብኡ ይሰርሕ ኣለኹ ማለት እዩ። ከምዚ ከተዕልሉና ዝጸናሕኩም፣ እቲ ኣብ ነፈርቲ ኾንካ እትዓዮ ስራሕ ዘይነጻጸል ምዃኑ፣ ፓይሎት ተሎ ቴክኒሻን ክህሉ ኣለዎ፣ ቴክኒሻን ተሎ ኸዓ ፓይሎት ክህሉ ኣለዎ። ስለዚ ናይ ሓባር ርእሲ ዝፈሶ ስራሕ እዩ እሞ፣ እስከ ያፌት፣ ዓንተይ እኳ በታ ሄሊኮፕተር ጌርካ ኣብሪርካና ኔርካ ኢኻ። ኣነ ሕጂ ናይ መጀመርታይ እንዲ ነይሩ፣ ምስቶም ኣባላትና ከዓ ብሓንሳብ ኣዚና ኢና ተሓጒስና። ልዕሊ ኩሉ ከዓ ነቲ ኣብ ከተማ ምጽዋዕ ዝነበረ ጽባቐ ገማግም ባሕሪ ንኸነስተማቕሮ ክኢልና ኢና። ንስኻ ከም ኣብራሪ ኾንካ ክትጅምር እንከለኻ ሕልሚ ነይርካ ድዩ መጀመርያ? ምስ በጻሕካዮ ኸ እንታይ ተሰሚዕካ? እስከ እቲ ክልተ ስምዒታት ሓብረና። ማለት ካብ መጀመርያ ከም ማንም ቆልዓ ዝብሎ እንታይ ክትከውን ኢኻ ምስ ዓበኻ ዝበሃል ኣዘራርባ ልምዳዊ ዝኾነ ማለት እዩ። ዝዓበናሉ ኩላትና ማለት እዩ። ገሊኡ ፓይለት፣ ኢንጂነር ትብል፣ ዶክተር ትብል፣ ብዙሕ ነገር ኣለዎ ምሽ? ልክዕ ኣነ ግን ብሓቂ ከምዚ ምሽ፣ ከምዚ ፓይለት ንክኸውን ዝደረኸኒ ግን ቴክኒካል ስኩል ምስ ኣተኹ እዩ። ምኽንያቱ ቴክኒካል ስኩል ምስ ኣተኹ፣ እቲ መጻኢኻ ተማዕድወሉ ኣብቲ እዋን እቲ ሰብ ኮይና ጎቢዝናስ ዓቢናስ እንታይ ክኸውን እየ ድሕሪ እዚ ኢልካ እንዲኻ ትሓስብ፣ ከም ሰብ ማለት እዩ፣ ከም ማንም ሰብ። ብድሕሪ እየ ብዛዕባ እንታይ ክኸውን ኢለስ ክሓስብ ጀሚረ። ብልክዕ ኸዓ ብዛዕባ ናይ ኤር ፎርስ ዕላላት ነይሩ፣ ከም መዛኑ ነዕልሎ ኣብቲ ቤት ትምህርቲ። ነዕልል ነይርና፣ ናይ ሓሌብ እውን ነይሩ ኣብቲ እዋን እቲ ይዝከረኒ። ኣብ ዝሕሸኒ፣ ብዝሕሸኒ፣ ብዝኾነ ኣብ ፓይለት ክኸውን ኢለ ከም ብውሽጠይሲ ከም ውዲኤ ወሲደ እየ ሽዑ። ብኸመይ ክኣቱ እየ ገለ ወላ ሓንቲ ዝፈልጦ ነገር የብለይን፣ ግን ብውሽጠይ ግን ከምኡ ኢለ ወዲኤ ማለት እዩ። ስለዚ እቲ ድሌትሲ ዝያዳ፣ ከም ዝዝክሮ ምናልባት ወለደይ ሕጂ ኣቦይ እኳ ብህይወት የለን፣ ኣደይ ግን ነዕልል ሓደ ሓደ ግዜ ያፌት ወደይ ከምዚ ትብል ነይርካ ትብለኒ። ፓይለት ክኸውን እየ ትብል ነይርካ። ንሱ እውን ከም ተራ ዘረባ ከም ማንም ቆልዓ ዝብሎ ትሓስብ ኣሎ። እቲ ናይ ሓቂ ድሌት ግን ከምዛ ዝገለጽኩልካ ማለት እዩ። እቲ ሕልሚ ክኸውን ኢልካ እኮ ሓቂ ዘረባ ንዓኻ ከምዚ ዘይከኣል ወይ ዘይብጻሕ ነገር እዩ ኮይኑ ዝስምዓካ ኣብቲ መጀመርያ ማለት እዩ። ዳሕራይ ሳልሳይ ዓመት ወዲኤ ቴክኒካል ስኩል እቲ ምልክታ ምስ ተጠቅዐ ኤር ፎርስ ሰባት ደሊና ኣለና ምስ በሉ ግን ተመዝጊበ። እቲ ድሌት ኣሎ ግን ኣይ፣ ምሻሎ ስለ ምፍታን ኢለ እየ እምበር ዘይከኣል ነገር እዩ፣ ንዓይ ሰብ ክበጽሖ ዘይክእል ነገር እዩ ክትሓስቦ ከለኻ ሽዑ ዝነበረን ስምዒት ማለት እዩ። ድሕሪኡ ምስ ኣተኹ፣ ብዝተኻየደልና ብዙሕ ነገራት ነይሩ ዝሓለፍናዮ። ኣብ መወዳእታ ግን ክትከውን ኢኻ ምስ ተባሃልኩ፣ መቸም ፍሉጥ እዩ፣ ሓደ ሰብ እቲ ዝሓልሞ ነገር ክኾነሉ ከሎሲ ስምዒታት ርዱእ መስለኒ። ሕራይ፣ መሓመድ፣ ንስኻ ካብ ሚግ ናይቲ ግራውንድ ቴክኒሽያን ወይ ኣብ ባይታ እትሰርሖ ናይ ቴክኒክ ስራሕ፣ ካብኡ ደረጃኻ ምስ ኣዕበኻ ኢኻ ናብ እተን ናይ ሄሊኮፕተር ቴክኒሽያን ኮንካ። እስከ እቲ ትነጥፈሉ እንታይ እዩ እስኻ? እቲ ኣበርክቶኻ እንታይ ድመስል? መጀመርታ እስከ ምስታ ሄሊኮፕተር ኣላልየና። ሄሊኮፕተር፣ በዓል ኣብ ሚግ እንከለኹ ኣብ ግራውንድ ኢኻ ነፋሪት ተዳሉ ኣዳሊኻ፣ ኩሉ ብቕዓት ኣዳሊኻ ንፓይሎት ተረክብ። እዚ ናይ በረራ፣ ናይ ፍላይት በረራ፣ ናይ ፍላይት ቴክኒሻን ስራሕ ግን ንስኻ ምስኦም ሓቢርካ ኢኻ ትበርር ማለት እዩ። ኣብ ግራውንድ ኣዳሊኻ፣ ኣብ መሬት ኣዳሊኻ፣ ኣብ ሰማይ ከኣ ምስኣቶም ትበርር ማለት እዩ። እቲ ዝበዝሐ ስራሕኻ ኣብ ግራውንድ እዩ። ኣብ ፍላይት ግን ከም ተሓጋጋዚ፣ ከም ኣማኻሪ ኢኻ። እቲ ኮንትሮልስ፣ እቲ ኢንስትሩመንት ማለት እዩ፣ ኣብ ናትካ፣ ኣብ ትሕቲኻ እዩ። ንዑ ተዓዘብካስ እናሻዕ ዝመጸ ለውጥታት ከም ኣማኻሪ ኮንካ ኢኻ። ሕራይ፣ ተመሊስናኩም ኣለና። ያፌት፣ መጀመርያ እዚ ናይ ፓይሎት ንኽትምሃር ኣብዘን ናይ ሬድጎ ኣብአን እንዲኻ ተማሂርካ ሓቀይ? ድሕሪኡ ኸኣ ቀጺልካ ከኣኒ ኣብዘን ናይ ሄሊኮፕተር ሰጊርካ። ሶሎ ከመይ ነይራ? ብዛዕባ እቶ ሶሎ እስከ የዕልለና። ሕራይ፣ ብዛዕባ ናይ ሶሎ ክነዕል ተኾይንና ሕጂ መጀመርያ ብናይ ሬድጎ ኢና ክንጅምር። እታ ናይ መጀመርያ ናይ ትሬነር ነፋሪት ማለት እዩ። ኣብኣስ ኣለ ነው ዝዝክራ ኣነ፣ ልክዕ፣ እታ ሶሎ ምስ ወጻኹስ ንየማነይ፣ ብየማን እዩ ዘሎ እቲ መምህረይ፣ እቲ ዝምህረኒ። ናብኡ እየ ጠሚተ፣ የለኻን ኢለያ። የለን እባ እሱ ምሳይ፣ የለን እባ እሱ ምሳይ። ብሓቂ እየ ድብለካ ዘለኹ። ከም ምሻለካ ብጣዕሚ እዩ ከምዚ እቲ መግለጺ የብሉን። ከምዚ ሓጎስ ድዩ ፍርሒ ድዩ ገለ እዚ ኣይብለካን እየ፣ ግን ገለ ነገር እዩ ኣረ ነው። ከምዚ በቃ መግለጺ የብሉን። ንተኸታተልትና መብርሂ ክትኮኖም እዛ ሶሎ ንብላ ዘለና እቲ ክስልጥነሉ ዝጸንሐ ኣብ በረራ በይኑ ነታ ነፋሪት ሒዝዋ ክንቀሳቐስ እንከሎ እዩ ከም ሶሎ ዝጽዋዕ ብልሙድ ኣጸዋውዓ ብናቶም ማለት እዩ። ሕጂ ናይታ ሶሎ እዩ ዘዕለና ዘሎ። ናይታ ሄሊኮፕተር ከመይ ነይራ? ናይ ሄሊኮፕተር ካብ ናይ ሬድጎ ፍልይ ዝበለ እዩ። ኣብ ሄሊኮፕተር ሶሎ ዝበሃል ኩሉ ግዜ ሄሊኮፕተር ብሰለስተ ሰባት እያ ትምራሕ፣ ምስ ፍላይ ቴክኒሻን ሓዊስካ ማለት እዩ። ፓይለት፣ ኮፓይለት ኤንድ ፍላይ ቴክኒሻን ማለት እዩ። ሕጂ ሶሎ ክትወፅእ ከለካ ኩሉ ግዜ ካልኣይ ኣለካ። እንታይ ግን እቲ ካልኣይ ኩሉ ግዜ ኮንትሮልስ ብምሉእ ናባኻ እዩ። ካልኣይ ኮፍ ኢሉ ምዕዛብ ጥራይ እዩ። ከምዚኣ ኢዱ እግሩን ኣጣሚሩ ከምዚኣ ኢሉ ይዕዘበካ ጥራይ እዩ። ሕጂ ቁሩብ ኣትሊስት ሰብ ኣለካ፣ ኣብ ናይ ሶሎ ናይ ሄሊኮፕተር ሰብ ኣለካ። ቁሩብ ከምዚ ዘጸናንዓካ ዶ ክብሎ፣ ዘጸናንዓካ ሰብሲ ኣሎ፣ ኣለኒ ትብል ኢኻ። ሕጂ ፍልይ ትብል ኢኻ ካብ ናይ ሬድጎ። ደሓር እቲ ናይ መጀመርያ ሓላፍነት ትስከመሉ ደረጃ ኢኻ ሽዑ። እታ ናይ ሶሎ ወይ ንካፕቴን ማለት እያ፣ እታ ናይ ሶሎ ናይ ሄሊኮፕተር ንካፕቴን ፓይለት ትኾነላ ማለት እያ። ዝያዳ ሓላፍነት ዘሰክመካ ነገር እዩ ማለት እዩ ኣብ ርእሲኡ። ኣራይ መሓመድ፣ ቴክኒሽያን ክትበሃል ከለኻ፣ ብፍላይ ድማ እዚ ናይ ነፋሪት ኣብ ትበረሉ፣ ንስኻ ናይ ቋሕሰም ግዜ እውን ክትሕሉ ከለኻ፣ እቲ ሓላፍነትሲ ቀሊል ከም ዘይኮነ እዩ ዘርእየካ። እቲ ቴክኒክ ኩሉ ሓደ ብሓደ ክትከታተሉ ከለኻ፣ እንታይ ሓላፍነት የሰክመካ ንዓኻ እስከ? እቲ መጀመርታ ኣብ ቴክኒሽያን ኮንካ ምስ ተመደብካ፣ እታ ቀዳመይቲ በረራኻ እንታይ ስንባደ ፈጥረልካ ዶ ነይሩ? ወይ እንታይ ትሓልም ነይርካ? ፍርሒ ነይርካ ዶ? እስከ ብዛዕባ እዚ ዕለና ከይሓፈርካ። ሕጂ ኣብዚ ሕጂ እዋን፣ እቲ ደረጃ ብቕዓትካ ክብ ኢሉ እንዲ ደሎ፣ ኣብቲ መጀመርታ ክጅምር ከለኻ ግን መሰናኽላት ነይርዎ ዶ እስከ? ኣብ መሬት ኮንካ ክተብል ከለኻ፣ ወላ ሓንቲ ጸገም ዘለዎ ኮይኑ ኣይስምዓካን እዩ። ማለትሲ ምስቲ ደረጃ ዝደለብካዮ ናይ ዝተናውሐ ግዜ ማለት እዩ፣ ናይ ተመክሮ ዋላ ሓንቲ ጸገም ዘለዎ ኮይኑ ይስምዓካ እዩ ንመጀመርታ። ግን ብልክዕ ምድርን ሰማይን ፍልልዩ ክትሪኦ ከለኻ፣ ኣብቲያ መጀመርታ ሓፍ ኢልካ ንሰማይ ዝሓፍ ዝበልካላ ግዜ፣ ናይ ከምዚ ናይ ሰለል ናይ ምባል ምሽ ኣሎ። ብልክዕ ነቲ ኣብ መሬት ኮንካ መጀመርታ ዘበልካዮ ስታርት ዝገበርካዮ ማለት እዩ። እቲ ኢንስትሩመንት ትቆጻጸሮ ቁሩብ ክሳይ ይገብረካ። ምኽንያቱ፣ ናብኡ ትጥምት፣ ንደገ ትጥምት፣ ናብ ክልቲኡ ስለ ማለት እዩ። መጀመርታ ሕጂ ፍርሒ ድያ ትኸውን ደላ? ክትገልጻ ኣይትኽእልን ኢኻ። ፍርሒ ክትብል ኣይትኽእልን ኢኻ። ምኽንያቱ ግን ኣብ ነብስኻ ገለ ነገር ዝስምዓካ ነገር ኣሎ። ከምዚ ፍርሒ ክትብሎ ኣይትኽእል፣ ሓጎስ ክትብሎ ኣይትኽእል። ሕስዋስ ነገር ኣሎ፣ ፈራርቐካ እዩ። ያፌት፣ ከይረሳዕኳ ክሓልፍ ዘይደሊ፣ ብዛዕባ እታ ናይ ጭቃ እስከ ዕለና። እታ ናይ ጭቃ ከመይ እያ ነይራ? እታ ድሕሪ ሶሎ ምውጻእኻሲ፣ እታ ናይ ጭቃ ምልፋጥ ገለ ተዘክሮታት ኣለዋ ድዩ ኣባኻ? ኣብቲ ሕጊ እንዲ ከምኡ ጸኒሕና፣ እቲ ባህሊ ከምኡ እዩ። ሶሎ ድሕሪ ምውጻእካስ፣ እንቋዕ ደሓን መጻእካ ናብ መሬት እንድያ ተመልክት፣ ከም ባህሊ ኣብ ኤር ፎርስ ኣብ ዝኾነ ዓዲ ማለት እዩ። ጌጋ ክልኣለይ ሕጂ ነዊሕ ዓመት እንዲ ኮይኑ፣ 2002 እየ ሶሎ ወፅየ። ክረምቲ እያ ነይራ መስለኒ፣ ዛሕሊ ኣሎ። ዋላ ንግሆሲ ቁሩብ ዝሕልሕል ይብል እዩ። ትፈልጥ ዲኻ እንታይ የብል ነይረስ፣ መፅየስ ምስ ዓለብኩስ ክትዝሕለኒ እያ እታ ማይ ይብል ነይረ። ብልቢ የብለካ ኣለኹ። እሳ ጥራይ እያ ዝዝክራ። ክትዝሕለኒ እያ እታ ማይሲ እንታይ እያ ክገብር ኢለስ፣ ካብኣ ንምህዳምሲ ግን ኣይትሃድመላን ኢኻ፣ ኤኒወይ። ተጸሚምካ ጥራይ ኢኻ ክሳይ ትገብር። ማም ሕሱም ተለፊጥካ ኢኻ። ተለፊጥካ፣ እወ። ሓመድ ማይ በጽቢጾም ኣብኣ ከሎ። ዝኸበርኩም ተኸታተልትና፣ ምስታ ወትሩ ሰንበት ኣብ ሰዓት ዝቐሪባ ረቡዕ ድሕሪ ቀትሪ እትድገም ትሕዝቶታት መደብ ማእገር ኢኹም ትከታተሉ ዘለኹም። ዕዱማት ጋሻ ማእገር፣ ኣባላት ሓይሊ ኣየር ፓይሎት ያፌት መሓሪ፣ ከምኡ ድማ ፍላይት ቴክኒሽያን መሓመድ ዓብደልዋሃብ ኢኹም ትከታተልዎም ዘለኹም። ሓራይ እስከ ክንቅጽል ኢና። ያፌት፣ ኣብዚ ሰዓት እዚ ኣብራሪ ናይ ሄሊኮፕተር ኮንካ ትነጥፍ ኣለኻ። ኣብዚ ውሽጢ 12 ዓመት ዘጥረኻዮ ተመክሮ ከመይ እዩ? ከም ተመክሮ እኳ 12 ዓመት ብዓመታት ነዊሕ እንድዩ። ሕጂ ኩሉ ግዜ ኣብ ናይ በረራ ዓለም ግን ኣቆጻጽራ ናብ ምንታይ ምስልካ ብሰዓታት እዩ። ኣብዚ ውሽጢ 12 ዓመት ክንደይ ሰዓታት በሪርካ እዩ ትቆጻጽራ ማለት እዩ። በቲ ሰዓታት እትበሮ ኸኣ እቲ ተመክሮኻ ዝያዳ ትድልብ ማለት እዩ። ሕጂ ደሓን ሓርፋፍ ገምጋም ክበካ እቲ በሪረዮ ዘለኹ፣ እቲ ልክዕ ሕጂ ምሳይ ስለ ዘይሓዝክዎ፣ ከባቢ 800 ሰዓት ኣለኒ። ንካፕቴን ፓይለት ክትውድእ 500 ሰዓታት ኣድልየካ ኣብ ሄሊኮፕተር። ሕጂ ኦልሬዲ 300 ሰዓት ብላዕሊ በሪረ ኣለኹ ማለት እዩ። እዚ ሕጂ ከም ተመክሮ ክትሪኦ ከለኻ፣ ምስቲ ሕጂ ብምንታይ ዘወዳድሮ ኣነ ምስቲ ኮፓይለት ኮይነ ክጅምሮ ከለኹ ኣብዚ ሕጂ ዘለኽዎ ደረጃን ብጣዕሚ ዓብዪ ተመክሮ እየ ደሊበ። ብኸመይ እንተ ደኣ ኢልካኒ፣ ሓደ ናይታ ነፋሪት ንባዕሉ ነፍሲ ወከፍ ናይቲ ኢንጂን ድምፂ ንባዕሉ ዝጋየሸካ ድምፂ የለን። ሕጂ ኩሉ እንታይ ድምፂ ትሰምዕ፣ ዋላ ንባዕሉ ኣብ ዌዘር ዲኻ ክትኣቱ ከለኻ ኣብ ደበና ማለት እዩ። እቲ ዘለካ ሽዑ ዘለካ ኮንፊደንስ ተጥርዮ ይፈላለ ብጣዕሚ ምስ ኮፓይለት ዝነበርካሉ እዋንን ካፕቴን ኮንካ ሕጂ ከተብል ከለኻ ማለት እዩ። ዝያዳ ከምቲ ዓንተወይ ዝገለጽክዎ ከዓ ከም ሓላፍነት እውን ካፕቴን ፓይለት ኮንካ ክትመርሕ ከለኻ ኩሉ ግዜ ተሓታቲ ናይ ነፋሪት ንስኻ እንዲኻ። ዝያዳ ሓላፍነት ኣሰኪምካ፣ ብጣዕሚ ብጣዕሚ ከምዚ እንታይ ክብል ደልየ፣ እቲ ተመክሮስ ገና ብሕጂ እውን ብዙሕ ዝጽበየኒ ኣሎ እንድዩ። ከም ተመክሮ ግን 300 ሰዓታት ወሲኸሉ ዘለኹ ግን ኣዝዩ ብዙሕ እዩ ክሳብ ሕጂ። ግን ኣብ በረራ ዓለም ከዓ ይኣኽለኒ ዝበሃሎ የለን። ቀጻሊ ኣብ ትምህርቲ ኢኻ ዘለኻ። ቀጻሊ ምሉእ ህይወትካ እንዳተምሃርካ ኢኻ ትነብር። ምኽንያቱ ምስ ነፍሲ ወከፍ ቦታ፣ ምስ ነፍሲ ወከፍ ናይ ሙቐት ናይቲ ቦታ ወይ ኣብ ዛሕሊ ቦታ፣ ኣብ ሃይላንድ፣ ኣብ ሎውላንድ፣ ናይታ ነፋሪት ባህርያት ቶታል ተቐያያሪ እዩ። ብጣዕሚ ተቐያያሪ እዩ። ብፍላይ ሄሊኮፕተር ማለት እዩ። ምስ ኣንፈት ናይ ንፋስ፣ ንፋስ 10 ግዜ ዝቀያየረሉ ቦታታት ኣሎ። ምስ ከምኡ ሕጂ ብዙሕ ክድልቦ ዘለኒ ተመክሮታት እውን ኣሎ ብሕጂ። ብመንጽር እቲ ጥንቃቐኡ ኸ? እቲ ከተካይዶ ዘለካ ጥንቃቐስ እንታይ እዩ? ካብ መጀመርያ ጥንቃቐ እንድሕር ደኣ ክንብል ኮይና፣ ነፋሪት እንተ ደኣ ክትመርሕ ኮንካ ካብ ዕረፍቲ እዩ ዝጅምር። ነታ ትመጽእ ዘላ መዓልቲ ንክትበርር ኣቐዲምካ ትዳሎ። ሓደ ብውሕዱ 8 ሰዓታት ክትድቅስ ኣለካ። ካልኣይ ንጽባሒቱ ክትበርር መጺኻ እውን ብምሉኡ ናይዛ ኣብ መሬት ዘለካ ዝኾነ ይኹን ሓሳባት እቲ ዝበለጸ ማለት እዩ፣ ዝያዳ ጥንቁቕ እንኮንካ፣ ምሽ ከምዚ ኣድማዕነት ዘለዎ በረራ ንክትበርር እንተ ደኣ ኮንካ፣ ኣብ መሬት ዘሎ ብምሉኡ ናይ መሬት ነገራት ናትካ ዝኾነ ፐርሰናል ይኹን ናይ ገለ ይኹን ብምሉኡ ኣብ መሬት ገዲፍካ ኢኻ ክትድይብ ዘለካ። ክትወንዝፎ ኣለካ ኣብ መሬት። ኩሉ ግዜ ናትካ እቲ ፎካስ ዝገብረሉ ኣብ ነፋሪት። ሽዑ ዝያዳ ሓደ ኣድማዕነት ኣለዎ። እተን ቀንዲ ኣገደስቲ እዚኣተን እየን። ኣብ ባይታ ኾንካ ነዚ ናይ ሚግ ከም ቴክኒሽያን ኮንካ ትዓየሉ ዝነበርካ፣ እሱ ከም ውዱእ ኮንካ ኢኻ ነቶም ፓይሎት ተረክቦም። ኣብቲ ናይ በረራ ኮንካ ከም ቴክኒሽያን ክትዓየ ከለኻ ግን ዝኾነ ምስ ዘጋጥም እቲ ትገብሮ እንታይ እዩ? እቲ ምትሕብባር ዲኻ ትገብር ዋላ ዝኾነ ናይ ምዕራይ መስርሕሲ ብኸመይ ኢኻ ተካይዶ? ኩሉ ግዜ ኣብ ሰማይ እኳ በረራ እንድዩ፣ ተዕርዮ ነገር የለን። እንታይ ኢኻ ትገብር? ምናልባት ኣብቲ መስተያት ኣሎ፣ ስዊችስ ኣሎ፣ ኣብኡ ክጠፍእ ዝግብኦ ተጥፍእ ትኽእል ትኸውን፣ ወይ ክውላዕ ዝኽእል ከኣ ማለት ኣብኡ ኣለካ። ካልእ ኣማኻሪ ጥራይ ኢኻ። እቲ ኣብ ሰማይ ዝፍጠር እቲ መኣረምታታት፣ እቲ ካፕቴን፣ እቲ ፓይሎት፣ እቶም ክልተ ፓይሎት ዘለዉ ማለት እዩ፣ ከማን ጸጋምካ፣ እሶም ጥራይ እዮም ዝገብርዎ። ንስኻ ቴክኒካል ኣማኻሪ ጥራይ ኢኻ። ኢድካ ወላ ሓንቲ ትሕውሰልና ኣብ ሰማይ። ምናልባት ሄሊኮፕተር ስለ ዝኾነት ግን ኣብ ዝኾነ ቦታ ንዓኻ ድምቸእካ ቦታ ወሪድካ፣ ቅልል ዝበለ ተኾይኑ ጸገማትካ ክትፍውስ ትኽእል ኢኻ ማለት እዩ። እዋ፣ ኣብ ዝኸድካዮ ቦታ ክትዕሪ ትኽእል ኢኻ። እዋ፣ ሰርቪስ ትግበሮ ክትገብር ትኽእል ኢኻ። ካልእ ነገር ዝጽገና ዘድለዮ ብቐሊሉ ክትጽግን ትኽእል ኢኻ። ሓራይ ዝኸበርኩም ተኸታተልትና፣ ተመሊስናኩም ኣለና። መሓመድ፣ ከም መንእሰይ ነዚ ተሰኪምካዮ ዘለኻ ሞያ፣ እሞ ኸኣ ብሓላፍነት ኣብ ትሰርሓሉ ዘለኻ፣ እንታይ ይስምዓካ? ኣብዚ ደረጃ እዚ ወይ እዚ ዘለኽዎ ደረጃ ክበጽሖ ኢለ ቀደም ከምዚ ያፌት ክብሎ ዝጸንሐ ዓንተወይ፣ ካብ ሓረስቶት ስድራ እየ ተወሊደ፣ ኣይሓስቦን ነይረ። ግን ደረጃ ብደረጃ እቲ ናይ ትምህርቲ ክስታያት ኣብዚ ዘለኽዎ በጺሐ። ሕጂ ክሪኣ ከለኹ ንነብሰይ፣ እቲ ሒዘዮ ዘለኹ ሞያ ዕጉብ እየ። ይሕበነሉ እየ። ነቲ ከባቢ ናይ ዓድኹም ብመሬት ትሓልፎ ዝነበርካስ ኣብዚ ሰዓት ብመሬት ብላዕሊ በሪርካ ኢኻ ትሪኦ ዘለኻ ማለት እዩ። ከመይ ለሚዑ ኣሎ፣ ከመይ? እንታይ ይብሉኻ እቶም ደቂ ዓዲ? ንኣሽቱ ኣሕዋትና ሕጂ ንሕና ከምዚ ዝብለካ ቅድመይ ነይሩ። ናይ በዓል ያፌት ኢንትሪ እዩ ነይሩ። ማለት ምስ በዓል ያፌት ዝኣተወ። ኣብቲ ትምህርቲ ደረጃ ብሓደ ዓመት ይመርሓኒ ነይሩ። ኣብቲ ኤለመንታሪ ተምሃሮ ኩላ ምሕረተኣብ ገብረሂወት ዝበሃል ነይሩ። ፓይሎት እዩ ነይሩ። ሕጂ ኣነ ምስ ጀመርኩ ናይ ሓንቲ ዓመት ፍልልይ እያ ነይራትና። ካብ ተግባረይ ደድሕሪኡ ማለት ኣብ ናቱ ስታይ እየ ዝመጽእ ነይረ። እሱ ናተይ ሞዴል እዩ ነይሩ ክብለካ እኽእል። ካልእ ሰብ ዝፈልጦ ኣይነበረን። ከም ኣብ ከባቢየይ ፓይሎት ወይ ቴክኒሻን ገለመለ ኮይኑ ዝቕጽል ሰብሲ ብዙሕ ኣይነበረን። ግን ከም እንታይ ነይርኒ ከም ድሌት ማለት እዩ። ስድራይ ሃይ ስኩል ክውድእ ከለኹ ብትምህርቲ ኣብቲ ናይ ብልጫ ስታይ እየ ነይረ። ግን ቴክኒክ ክመሃር ስለ ዝደሊ ንማይ ሓባር ቴክኒካል ክመሃር ክብሎም ከለኹ ስድራይ ብሕልፊ ኣቦይ ጽቡቕ ደገፍ ነይሩ። ማለት ኣብቲ ናተይ ውሳኔ ኩሉ ግዜ ስታይ እዩ። ሕጂ ዳሕራይ እዚ ከምዚ ዝብለካ እዚ ቅድም ኣቢለ ናይዚ ምሕረተኣብ ናተይ ሞዴል እዩ ነይሩ። ሕጂ ኸኣ ንኣሽቱ ቆልዑ ደቂ ገዛውትና ገለ እዚ በጺሐ ዘለኹ ደረጃ ክርእዩ ከለዉ ተማሂሮም ከምኡ ዓይነት ሞያታት ከም ዘሎ ወይ ከም ዓይነት ኣብኡ ክበጽሑ ከም ዝኽእሉ ሞዴል ዳርጋ ናቶም ኮይነዮም ኣለኹ ማለት እዩ። ኣነ ኸኣ ናቶም ኣብነትሲ ኮይነ ኣለኹ እብል። ያፌት ኣብ ጎንኻ ኮይኑ እዩ ምሳኻ ዝሰርሕ። ከመይ ምገለጽካዮ? ሽሙ መሓመድ ኢልና እንዲ ብሓሜ ኢና ንጽውዖ። ሓሜ ማለት ከኣ ብጣዕሚ መስሓቕ፣ ብጣዕሚ፣ እወ፣ ብጣዕሚ መስሓቕ። ዕላሉ ሓደ ከምዚ ገርሂ እዩ፣ ኣብ ቅድሚኡ ደኣ ኮይኑ እምበር ብሓቂ ግርህ ኢሉ ድላይ እዩ ዝዛረብ፣ መስሓቕ እዩ። ድሓር ኣጋጣሚ ኣስተውዒልኩምሉ ትኾኑ ኣየስተውዓልኩምን ኣይፈልጥን፣ ድሕሪ ርኢኹሞ ልክዕ መጺኡ ምሳና ቀልጢፉ ይሕወስኒ። ሓኾተ እዩ፣ ሓኾት እዩ። ኣብታ ነፋሪት ከይዱ በቃ ብምሉእ እዩ ዘጻፍፍ ነረካ። ኩሉ ግዜ ኣብ ከምኡ እየ ዝርኢ ኣነ። ዳርጋ ኣይትረኽቦን ኢኻ፣ ምሳኻ ቡን ክሰቲ ወይ ገለ ኣይትረኽቦን ኢኻ። ሓኾተ እዩ። እዚኤን ባህርያት እዚኤን ኣለዎ ኣነ ዝፈልጠሉ ማለት እዩ። ያፌት፣ ኣብዚ ሕጂ ዘለናዮ መዕርፎ ነፈርቲ ከተማ ምጽዋዕ ብዙሓት መንእሰያት ኣብ ናይ ፓይሎት ስልጠና ክቐስሙ ንዕዘብ ኣለና። ኪኖ እዚ እውን ከም ቴክኒሻን ኮይኖም ከኣኒ ሓፈሻዊ እቲ ንጥፈታቶም እንታይ ድመስል ተዓዚብና ኣለና። ከመይ እስከ ትርእዮ? መንእሰያት ኮንኩም ነዚ ዕድል እዚ ረኺብኩም ክትዋስኡ እንከለኹም ከመይ ትገልጾ? ብፍላይ እዛ ባጽዕ ኢልና ካብ ንመጽእ እየ ድብለካ፣ ኣንተ ወይ ዝረኣኻዮ መንእሰያት ኣለዉ። ብሓቂ እየ ድብለካ ዘለኹ። ንኣሽቱ እዮም፣ ዕስራታት እዮም። ሕጂ ንዓይሲ ንኣሽቱ እዮም። ልክዕ እቲ ዕድመ እኳ ናይ መንእሰይ ተኾነ ኣብ ዕስራታት እዮም ዘለዉ ንሳቶም። ነዘን ነፈርቲ እንዳውጹ እንዳእተዉ ሙሉእ መዓልቲ እዚኣ፣ ሙሉእ መዓልቲ እታ በረራ ክሳዕ ትውዳእ ከምዚ ክንቀሳቐሱ ንባዕሉ ክትሪኦም ከለኻ ጥራይሲ ናይ ሓቂ ከምዚ ብጣዕሚ እዩ ዕግበት ዝስምዓኒ። ብልቢ እየ እብለካ ዘለኹ። ብጣዕሚ እየ ድሕጎስ በቃ። ከምዚ በቃ ከምዚ ሃብቲ ዝስምዓካ። ወይ ከምዚ ምልስ ኢለ ከኣስ ዋይ ቁሩብ ተትምለሰለይ ከኣ ብል ሓቂ ዘረባ ኣብቲ ዕስራታት ተዝኸውን ጽቡቕ ገይረ መስተማቐርክዎ ትብል ናይ ሓቂ እየ እብለካ ዘለኹ። ብጣዕሚ እዮም ደቕንኡኒ። ኣነ ክሪኦ ከለኹ ከምዚ ዝበልካዮ እቲ ዕድል ናይ መንግስትና ብጣዕሚ ኣባይ ጽቡቕ ዕድል ተፈጢሩለይ ነይሩ። ብመጠኑ ኸኣ ተጠቒመሉ እየ። ምኽንያቱ እቲ ምስግጋር ከም ዝበልኩኻ ካብ ሃይ ስኩል ናይ ተግባረ ኢድ ዕድል ተፈጢሩለይ ተግባረ ኢድ ኣትየ። ካብ ተግባረ ኢድ ናብ ሓይሊ ኣየር ብኡ ደረጃ እየ መፂአ ማለት እዩ። ተጠቒመሉ ብመጠኑ ክብለካ እኽእል። ሕጂ ኣብ ላዕሊ ክትከይድ ከለኻ ገለ ናይ ምዝናይ መንፈስ ኣሎ ድዩ ዋላስ ኣተኩሮኻ ናብቲ ዕላማኻ ኢኻ ትገብር? ከመይ እስከ እንታይ ስእሊ ሃቡና። ንሕና ዓንቶይ ሕጂ ኣይተዓዘብናኩም በቲ ድሕሪት ኢና ኔርና፣ ናብ ካልእ ኢና ነስተውዕል ኔርና። ኣብ ሓድሕድኩም ዘለዎም ከመይ እዩ? ስእሊ እስከ ሃቡና ሕጂ ንተኸታተልትና እንታይ ኢኹም ትገብሩ? ከምቲ ኣብ መጀመርታኻ ኩሉ ኣድህቦኻ ዳርጋ ኣብኡ ኢኻ ትገብር። ድሕሪ ግዜ ግን ኩሉ ነገራት ማለት እዩ ብእዝንኻ ብዓይንኻ እንዲኻ ተብል ትከታተሎ እቲ ጉዳያት። ሕጂ ዳሕራይ ድሕሪ ግዜስ ትዛነ ኢኻ ዋላ ሓንቲ። ምኽንያቱ ብዓይንኻ ዘይረኣኻዮ ብእዝንኻ ንቕድም ክነግረካ ስለ ዝኾነ ዳሕራይ ኣብቲ ሳይት ክትመጽእ ስለ ትኽእል ማለት እዩ። በረራ ዋላ ሓንቲ ጸገም ዘለዎ ኣይኮነን ብዙሕ ምስ ከድካ ማለት እዩ። ኣብ መጀመርታኻ ግን ኣዚኻ ኢኻ ሳይ ትኸውን ኣብቲ ነገራት ጥራይ ኢኻ ተተኩር። ዝኸበርኩም ተኸታተልትና፣ ምስ ሓራይ ዝኸበርኩም ተኸታተልትና ተመሊስናኩም ኣለና። ሓሜ በዚ ኣጋጣሚ እዚ ትብሎ ኣብ መወዳእታ? ነዚ መደብ እዚ መጀመርታ ንዓኹም ከመስግን እፈቱ። ኣብ ጎነይ ኮይና ስጋብ ሕጂ ማለት እዩ። ኣነ ሕጂ ኣቦ ኣርባዕተ ቆልዑ ኣብ ሓዳርን እየ። ኣብ ጎነይ ኮይና፣ ሞናት እዮም ቆልዑ፣ ክልቲኦም ሞናት እዮም ማለት እዩ። ኣርባዕቲኦም ደቅኻ? እወ፣ በብክልተ ማለት እዩ። ሞናት እዮም። ጽቡቕ ኣጋጣሚ። ናይዚኦም ቆልዑ ምእላይ ማናቱ ከይጸገማ ስራሐይ ብግቡእ ኣሳሊጠ ማለት እዩ ወዲአ ክመጽእ ሞራል ትበኒ በዓልቲ ቤተይ ከመስግና እፈቱ። በዓልቲ ቤትካ እንታይ ትብለካ እባ? በረራ ክህልወካ ከሎስ ተቕበሎ ድያ ዋላ ትስንብድ እያ? ከመይ እያ? ምናልባት ካብ ምድሪ ተፈሊኻ ስለ ትኸይድ ዘለኻ ኣብ ውሽጣ ፍርሒ ክስምዓ ክእል ይኸውን። ምኽንያቱ ወላ ንስኻ ምስ ለመድካዮ እዩ እምበር ካብ ሰማይ ደይብካ ክትምለስ ዲኻ ወላ ብሰላም ክትምለስ ዲኻ ኣይትምለስን ፍርሒ ሓድረካ ክኸውን መጀመርታ። ንሳ ኸዓ ከም ሰብ መጠን ከምኡ ስምዓ ክኸውን። ድሕሪ ብዙሕ ግዜ ግን ከም ተራ ስርሐይ ስለ ትሓስቦ ብዙሕ እንታይ ዝገብራ ኮይኑ ይስምዓኒ። ቀጺለ ወለደይ ብህይወት ኣለዉ፣ ኣቦይን ኣደይ። ካብ ኤለመንታሪ ትምህርቲ ሒዞም ስጋብ እዚ በጺሐ ዘለኹ ደረጃ ብጸሎት ኮነ ብሞራላዊ ደገፎም ስጋብ ሕጂ ኣብ ጎነይ ምህላዎም ኣዝየ ከመስግኖም ይደሊ። ብወገንካ ኸ ያፌት፣ ምስዚ ከነልዕሎ ዝጸናሕና ኣርእስቲ ዝተኣሰር ዘይበልክዎ እሞ ግን ክበሃል ነይርዎ ትብሎ እንተሎ እቲ ዕድል ንዓኻ። እታ ክትበሃል ዘለዋ እኳ ሓቂ ዘረባ ኣዘኪሩኒ ኣሎ ሓሜ። ክምስገኑ ግብኦም እዩ ብሓቂ። እዛ ዓንተወይ ክንሓስባ ዝግባኣኒ እዩ። ካብ ኣምጻ ግን፣ ብሓቂ ምሻሎ ከምዚ ኣብዚ ደረጃ እዚ ንክትበጽሕ ንባዕሉ ካብ መጀመርያ ካብ ኣተዓባብያ ወለድኻ እዮም። ኣቦኻ፣ ኣዴኻ፣ ዋላ ኣሕዋትካ እውን ብጣዕሚ ምሻሎ ምስጋና ዝግብኦም እዮም ማለት እዩ። ኣነ ብወገነይ ንኣቦይ እኳ ከም ዝበልኩ ዓንተወይ ብህይወት የለን። ኣደይ ግን ብህይወት ስለ ዘላ፣ መቸም ዝበሃል ነገር የለን። ብጣዕሚ እየ ደመስግና ነደይ ማለት እዩ። የሕዋተይ እውን ኣለዉ፣ ንሳቶም ምስጋና ኣብጽሓዮም። ምኽንያቱ ናቶም ምትብባዕ እውን ኣለዎ፣ ናቶም ሓጎስ ክትርኢ ከለኻ እውን ምሻሎ ኣብቲ ስራሕ ዘለካ ክሳይ ይዓቢ ብሓቂ። ሓደ ሓደ ግዜ ዋላ ንዕኦም ኢልካ እውን ክሳይ ትገብሮ ነገራት ኣሎ። ብልዕሊ ገዛኻ ክንደይ ግዜ ሓሊፍካ ኣለኻ? ኣሲ ኣጋጣሚ ኮይኑ ብዙሕ ግዜ ኢና ንሓልፍ። ማይ ተመናይ ስለ ዝኾነ ገዛ ሕጂ፣ ብዙሕ ግዜ ንኸይድ ናብ እቲ ከባቢ፣ ምእንቲ ርእሱ ምእንቲ ስራሕና ኢልና ቀጻሊ ኢና ንሓልፍ። ኣፌት ሓሊፉ ዋላ ስኻ ደይኮንካ ኣፌት ሓሊፉ ይብልኻ። ብልክዕ። ይርሳዕ ኣሎ መሰለኒ። እዋ። እንታይ ወላስ ክትዕድሞም ኣይደለም። እዋ፣ ደሓን ንሳ ስድኻ ኣንበሳ ሓንዲና። እዋ። እንታይ ደኣ እዛ ትበሃልዋ ዘለኹም? መርዓ ትሓስብ ኣለኻ ዲኻ? እወ፣ ድሕሪ ናይ ጽባሕ ሰንበት ሰሙን መርዓ ኣላትኒ። ሕጹይ እየ ደለኹ። እዋ፣ መርዓ ኣላትኒ። እዛ መርዓ ናይ ሓይሊ ኣየር ብኸመይ እያ? ሓይሊ ኣየር ዝገብሩልካ ከመይ እያ እስከሳ? እታ ብግራንድ ዩኒፎርም ትካየድ። ንሳ እውን ዝጸንሐት ባህሊ እያ። ካብ ቀደም ዝጸንሐት እያ። በቲ ግራንድ ዩኒፎርም ኢኻ ትምርዖ ማለት እዩ። ኣዕሩኽ ኣለዉኻ። ንስኻ ግራንድ ዩኒፎርም ትገብር። ብቓላት ከቕርብ ክብድ ይብለኒ እዩ። ብገለ ኣጋጣሚ ደሓን ሓደ መዓልቲ ንስንዶ ንኸውን ወይ ኔክስት ዘሎ ሰንበት ከምዛ ዝበልኩኻ ተመጺኹም ከኣ ትርእይዎ ትኾኑ ተስፋ እገብር። ካብ ጭቃ ምጽያቕሲ ናብ ናብ ግራንድ ዩኒፎርም ከድና ማለት እዩ። ኣነ ከም ተራ ስራሐይ ወይ ከምቲ ሞራል ዘለኒ ማለት እዩ፣ ኣብ ስራሐይ ንጡፍ ክኸውን እየ ዝሓስብ። ምናልባት ሓለፍተይ ነዚ ርእዮም ክኾኑ ይኽእሉ። ምናልባት ኣነ ይርደንን ነዚ ዕድል ናይ ኣብ ሄሊኮፕተር ከይደ ናይ ፍላይት ቴክኒሻን ናይ ምዃን ዕድል ፈጢሮምለይ ከመስግኖም እየ ዝፈቱ። እዚ ብዓብይቲ ትካል ማለት እዩ። ምስ ሓይሊ ኣየር ቀሊል ሳይሲ ኣይገበረልናን። እቲ ዕድላት ምፍጣሩ ንዚታት እኹል። ብሓቂ ሕጂ ከምዚ ምስጋና ጥራይ ኮይኑ ከይሓልፍ፣ ሕጽር ኣቢለ እተን እንታይ ኣሎ በረራ ማለት፣ በረራ ክትጅምር እንተ ደኣ ኮንካ፣ ዝወጻልካ ወጻኢታት ማለት እዩ። ካብ ህዝብን መንግስትን፣ ካብ መጀመርያ ኣትሒዝካ ሄልካ በረራ ክትጅምር ከለኻ፣ ካብ ግራውንድ ስኩል ኣትሒዝካ፣ ካብቲ ትምህርቲ ቲዮሪ፣ ናይ መግብኻ ኣለካ፣ ናይ ክዳውንትኻ ኣለካ፣ በረራ ምስ ጀመርካ ከዓኒ እዚ ክዳውንቲ እዚ ትርኢ ኣለኻ። እዚ ንባዕሉ ጫማ ኣሎ፣ ናይ በረራ ጫማ ኣሎ። ነዳዲ ናይ ነፋሪት ኣሎ፣ ስፔር ፓርት ናይ ነፋሪት ኣሎ። እዚ ኩሉ ዓመታት ማለት እዩ። ብጣዕሚ ከም ወፃኢት ኣዝዩ ብዙሕ ወፃኢታት እዩ። ማለት ሲ በቃ፣ ፃማኹም ከነርእየኩም ኢና ጥራሕ ክብል ዝኽእል። እሞ ኣዚና ነመስግነኩም ስለቲ ሞያዊ ኣበርክቶኹም ዝሃብኩምና ሓበሬታ ብልቢ ኢና ነመስግነኩም። የቐንየልና። ንሕና እውን የቐንየልና። ዝኸበርኩም ተኸታተልትና፣ ኣባላት ሓይሊ ኣየር ያፌት መሓሪ ከምኡ እውን ናይ በረራ ቴክኒሽያን መሓመድ ዓብደልወሃብ ከነካይዶ ዝጸናሕና ዕላል ኣብዚ ተዛዚሙ ኣሎ። ስለቲ ምክትታልኩም እናመስገና፣ ብዘይካዚ ንሓይሊ ኣየር ነዚ መደብ እዚ ንኸነዳሉ ዝገበሩልና ምትሕብባር ብልቢ ኢና ነመስግን። ኣብ ዝመጽእ ሰሙን እዩ ክኸውን ምርኻብና። ሰላም ዝሰፈኖ ቅነ ንኹልና። ዝቕጽል ትሕዝቶ መደብ ማእገር ኢኹም ሕጂ ክትከታተሉ። ምስ ዕዱማት ጋሻና ከኣኒ ጸኒሕና ክንምለሶም ኢና።